زيناتات قدماي منيستر دكتور أبي أحمد مس قدماي منيستر بلجيم ألكسندر ديكرو تزاتهم ثم قدماي منيستر قدم قبائي كوب إسران شومونتن مجمارو مزتايوم كاب بيت صحفات قدماي منيستر زرخبنا حبريتا يرد أبزتهم دما أب أوانا وقودات وشت هاجرن كلتياوي متحبارن تأمته زجبرا نيروم كابت زات حلفو أب مكان رئي بافليون حملو أسر إثيوبيا ترخيبهم إثيوبيا بابا أيار نمتوارن وحسنات مقوين من رقات انت قبروت عري زلوا ورات انت نزرع ودرئي تعزيبهم أب هاجراوي زتا زت أمتا لزب مس مداركت لمعات تساليتهم تمدرخ زتا مبل رابعي زوريان تخون أب منقوتهم تكالات لمعات أمرار حامي سرقنزات متحبار ودب حبرات منقستاتن أب إثيوبيان زت خايد خمسغونة تحبيرهم منيستر ديئتا منيستر قنزب سمريتا سواسو توكالي بيت صحفات متحبار ودب حبرات منقستات أب إثيوبيا دكتور راميز آلاك باروفن كالوت أمباسادراتن ترخيبهم يوم هجراو كومشن زتا زبصحلو بركيب زملكات غنزابن محاز علمو ترالو مدرخ كم زخونه تغليصوم ترخ حصوت بزحنات بمفراس اب منغو بهر سبات حبرتن مردان خيفتر زغبر يخبلو اب بهراو كلاو منغستي اورمي حلفه بيرو كومونيكيشن هايلو الدنيا غليصوم بزحنات زماخله سرعات محدرا مهنات نخلو مداوع عبيت وسان اجام الله وزبلتهم حلافين بهر سبات افلطو مهاب مفتحي توم صقماتيوم يلوم بزحناتن معرنتن هاغراو عبيت بزبل مريح قال مبل 18 اوان معت بهر الكيتو ذات قومي بلل مبل 35 غزي اب اورميا بهراوي كلاوي منغسي بيت صحفت بريزيدنت ناتسالت يركب بزحنات فيدراليزم نهصات هاجر بزعبا زهلو ربحه بمهورات مصنعتاو صحف قريبو ذات ناتغبرلو يركب يونيفرسيتي مقاله كاب منيستر تمرتي زتمدبلو لعلى حدش تمهارو تقبلو الممهار مدلاو فليطوم دايركتور كوميونيكيشن كوربريت ات يونيفرسيتي دكتور تكابو غبرسلاسه كمزبلو ات يونيفرسيتي كاب 28 كساب 30 حدار 2016 عام تمرت ابزلو معلتات حدش تمهارون مقبل مدلاوات غيريوم ات يونيفرسيتي عد حق يحاوسو اب كلتا قصرتات تمهارو بمقبل بزفرات محبراون تفتراون ساينس لممهار تدالي إلام استرخب سلام زفترو متشو كونتات بمتقام حزي بلو إنا مهارا مخونو عم ملاحيتهم كبل قلقالو سينا إثيوبيا تبطيبهم اليونيفرسيتي أبز حلفة سون كالتشحن 35 شان تمهارو بقدماي كالعين سالساين ديجري ممراو اتوم دايركتر عفليتهم مبل 18 معت بهر سباتن حزبتاتن اب استفلاليا كللات ببرك خلل يخبرلهم اب كلل هرري بهر سباتن حزبتاتن تخبير وعلوم اتبعل بزحناتن معرنتن هاجراو حدنتنا بزبل مريح قاليو زت خبرم رئيس محدار تخلل ايت اوردين بدري ابت اوان كم زبلغو حبراو مننتات بمتنخر كاب كلاتنا تخون هاجرن مهنات مسرح يقبايلهم أفا قبائي بيت مخرج خلل آيت سلطان عبد السلام بقدوم نايزا عمات بعل أبقرو بيت كلل سومالي مخبارو فولي كمز قبرو غليتهم اتبعل مخبارنا بجوجوغا زمرحو آقايش كعدار جميرو أبكتما هارر دموغا قبابلا خمز قبر اللهم حبيرهم أب مخبار تبعل كاب قرو بيت من محدار كتما ريدوا زوبا مبراء هارر جيز مسؤول على سامرار حون ترخيبهم يوم بتمسسالي مبل 18 معت بهر سباتن حزبتاتن اب كلل دبوب إثيوبيا زوبا كونسو كتماكارات بدمقات تخبيرهم محبرسب نزعزز مكلخال HIV AIDS بزبل مريح قال علم لخ معالتي AIDS تخبيرهم اب اديس اباب استسالت امرها جبرين منستر طعنا دكتور لياتادس حويسو توكلتي بتعود السرحو علم لخات كلات امباسادرات حلفت بيرو كللات بمحدار كتماتاتن مداركت اكلاتن عدمه تغبرلهم اغايشن ترخيبهم اب إثيوبيا
فيروس HIV إيدس هابدمهم زلوهم سبات قطري لعلى 610 شح انتخون سوسان حدن مئتاو زخونا قدات فيروس أبل علي دك أنستو زبطح ጾታዊ መጥቃዕቲ ተጣውናይ ምባል መርሃ ግብሪ መጀመር ዕላው ምንቅስቃስ ኣብ ከተማ አዳማ ይሳለጥ ኣሎም ኣብቲ መርሃ ግብሪ ፕሬዝዳንት ሳህለወርቅ ዘውዴ ከም ዝተረኸባ ካብ ሚኒስትር ደቂ ኣንስትዮ ማሕበራዊ ጉዳያትን ዝረኸብናዮ ሓበሬታ ይረድእ ዓለም ለኸ መዓልቲ ምንቅስቃስ ፀረ ጾታዊ መጥቃዕቲ ብብርክ ሃገር መበል 18 ግዜ በዝኾነ ይኹን ኩነታት ጾታዊ መሪ ሓሳብ እናተኸበረ እዩ بزرزرنا بزحزنايوم قدات حليفنا ሃይማኖታዊ በዓል ሕዳር ጽዮን 2016 ዓመተ ምህረት ብዝኸበረ አገባብ ተኸቢሩ ዒሎም ኣብቲ በዓል ርእሰ ምምሕዳር ክልል ትግራይ ኣይተ ጌታቸው ረዳ ሓዊሱ ላዕሎት ሓለፍቲ ስራሕ ትኸለል ኣቦታት ሃይማኖትን ብርክት ዝበሉ ሰዓብቲ እምነትን ዝተረኸቡ እንትኸውን ናይ እንኳ ኣብፅሐኩም መልእኽቲ እውን ተመሓላሊፉ እዮም መሳርሕትና ኣባድ ደመቀ ካብቲ ቦታን ዝለኣኹ ጸብጻብ አብርሃም ፍስሓ ከም ሰዓብ ቀርቦ እዩ ሃይማኖታዊ በዓል ሕዳር ጽዮን 2016 ዓመተ ምህረት ብዝደመቐ ኩነታት ይኽበረሎም ነቲ በዓል ንምኽባር ናብ ከተማ ኣክሱም ዝኣተው ኣጋይሽ ካብቲ ማሊ ጀሚሩ ኣቀባብላ እናተገበረሎም ምጽንሑ ይዝከር ሎሚ ድማ ግዝያዊ ርእሰ ምሕዳር ክልል ትግራይ ኣይተ ጌታቸው ረዳ ሓዊሱ ላዕሎት ሓለፍቲ ስራሕ መንግስቲ ትክልል መራሕቲ ሃይማኖት ዓበይቲ ዓድን ኣብ ዝተረኸብሉ ብድምቀት ዝተኸብረ እንትኸውን ብመራሕቲ ሃይማኖት ናይ እንኳዕ ብድሓን መጻእኹም መልእኽቲ ተመሓላሊፉ እዮም ነዚ በዓል እዚ ክትሳተፉ ካብ ተፈላለየ ቦታ ዝመጻኹም ቅዱማት ኣጋይሽና እንኳዕ ድሓን መጻኹም ግዝያዊ ርእሰ ምሕዳር ክልል ትግራይ ኣይተ ጌታቸው ረዳም ኣብቲ በዓል ተረኺቦም መልእኽቲ ኣመሓላሊፎም ኣብዛ ታሪኻዊት ዓዲ ኣብዚ ታሪኻዊ ግርማዊ ጋማ ክብሪ ሃገር ተጋዲና ከምዚ ክንዛረብ ዕድል ስለ ዝገጠመኒ ታሕጓሰይ ደረት የብሉን ኣክሱም መንበረ ሳባ መንበረ ያሬድ መንበረ ዘርዓ ያዕቆብ መንበረ ጥበብ መንበረ ሰላማ እያ ኣክሱም መፈለምታ ቅያና ቅርስና ፊደልና عود وارحنا قصرنا يا أما حدار زوا مأخل آيت سلمون معاشو بوغنم لأنكو عبرحان متاقم ملغتي زم حلالفون تخون اتبعال قالسنا ناب مدرخ سلماوك آلسيك أيرنا نقو عزلو عب زلنا أوان كويننا نخبر زلنا عيلم قالسنا ناب مدرخ سلاماو بوليتيكاوي قال صغيرنا نقع عزلو أبزلنا مدرخ قال سخوين نخبرو سلازلنا بعال حدار صين بشمين بشم من محدار انقع بدحان مساهم انقع تراخبنا قبل يفوتو
ኣክሱም ንዘመናት መሰረት ሃይማኖት ኮይና ብጽንዓት ቅዱሳን ዝተወለዱላ ናይ በረከትን እምነትን ዓባይ ቅድስቲ ከተማ እያ ድሕሪ ምባል ካብ 2012 ዓመተ ምህረት ተሒዙ ግን ብዝነበረ ቅልውላው ክኽበር ዘይምኻሉን ናይ ሎሚ ዘበን በዓል ግን ንስምምዕነት ሰላም ከምኡውን ጸሎት ኣቦታትን ኣደታትን ስዒቡ ብዝደመቐ ኩነታት ይኽበር ምህላውን ንቡረ እድ ጎደፋ መርሓ ኣመሓዳሪ ርእሰ ኣድባራት ወገዳማት ኣክሱም ጽዮን ይገልጹ። ኣክሱም ስርዓተ አምልኮተ እግዚአብሔር በእምነት ተቀበለትን ፈጣሪያ ዘመስገነት በሕገ ልቦና በሕገ ኦሪትን በሕገ ወንጀልን አሚና ተቀቢላን ንዘመናት ናይ ሃይማኖት መሰረት ኮይና ብጽንዓት ናይ በረከትን ምሕረትን ዝኾነት ዓባይ ቅድስት ከተማ እያ። ስለ ዝኾነ ድማ ናይ ኣክሱም ካህናትን ሊቃውንትን መገልገልትን ምእመናን ብፍላይ ኣብ ግዜ ውግእ ምስ ተጀመረ ኣብ 2013 ዓመተ ምህረት ወርሕን ብምልኡ በብኽልተ ሰሙን ብተኸታታሊ ብዘይ ዕረፍቲ ታወት ወፂኡ ጥራሕ ምህላን ጸሎትን ዘይኮነስ ኣብ መጨረሻ ምህላ ብዙሕ ናይ ልመና ብኽያትን ንብዓትን እምሮ ደቃል ፈሲሱ እዩ። ኣዴታት መሬትን ገርጊረን እየን። ካህናትን ምእመናንን ወርሒ ብዛኣ ንኽልተ ሰሙን ታውን ላዕልን ኣብ ምህላን ብኽያትን ንብዓትን እግዚኣብሔር ይልምኑ ጸኒሖም እዮም። ምሕረት ክገብረልና ኣብ ምሕፀና እውን ሕዚ እውን ይርከቡ። ብፍላይ ደቂ ኣንስትዮ ትግራይ ምሕረት ክወርድ ንታወተ ጽዮን ክልምና ልብሰ ልቢሰን መስቀለ ምሪሐን ብእግረን መንገዲ ካብ 2 መዓልቲ እስካብ 6 መዓልቲ ዝውድእ ብበረኻ ቋሪፀን መባእ ተሸኪመን ዝመጻ እግረን ዝቆሰላን ዝሓበጣን ስፍርን ቁጥርን የብሉን። እግዚአብሔር ዝተመስገነ ይኹን በኺየን ነሚነን ከይደን ድኻመን ከንቱ ኣይቀረን። ውሱን ሰላም ብምርካብና ኸምዚ ኢልና ክነኸብር ብምኽኣልና ደጊመ እመቤታችን ቅድስት ድንግል ትኽበር ትመስገን ክብል ይፈቱ። ኣብ ከምዚ ዝበለ ኸይዲ ዝነበርክን ኣዴታቱ ኣሓት እንኳዕ ብሰላም ናብዛ ትምንኣ ዓባይ በዓል ህዳር ጽዮን ብሰላም መብጽሐክን። ስምምዕ ፕሪቶሪያ ስዒቡ ብዝተረኸበ ሃዋህው ሰላም ካብ ዝተፈላለዩ ክፋላት ሃገር በዓል ሕዳር ጽዮን ብሰላምን ድምቀትን ከኽብሩ ምኽኣሎም ተሳተፍቲ በዓል ሕዳር ጽዮን ለምዘበን ገሊጾም። ኣባ ደመቀ ኣዘራሪቦም ኣለዉ። ስመይ ልዑል በዓል ልዑል መለስ በዓል ነባርነተይ መቐለ እያ። መጀመርያ ግዜ ሕጂ ዕማ ዘለና ተዓፂዋ ነይርና ብቅድመ ግዜ 3 ግዜ መፅእ ኣለኹ ብቅድሚ ናይ ሰላም ጣዕሚ طعم دسين دس عليه مع التزويق طعم دس عليه تايم تحواسي وسني سلام طعم صبقتيا انا زمنه نعمتها تم مزابي لمنه ام حشكر زنبرو زلو مريتنا نص اوصينا كلنا حزب تግራይ ኮነ ሙሉ ኢትዮጵያ ትናይ ቀደም ሰላም ፍቅሪ نيرو كلنا خنا خبرة. أنا هي وتعرفيني يبال كم مقالة متى أساسا عمتي متى له. بدعم دس هالي دباب اللو حزبنا بدستا بفوري لحلف الله كابزن بعتنا سلمات وطينا لابزو برهان زي سلازا شجرنا سلا حزبنا سلا حدنتنا سلا ماننتنا زخبرنا دستان برهان نحيزنا متينا لنا قسمنا كنا خبر نعناون بيري يبرهلنا يكفلك هذا بدعم دس هالي هو طريق لهم. كماي معازا يبحال معازا صفاي بحال المصاخ له خا አዲስ አበባ ያው አውዚ ያعدي قدم حزي افت سلام غزي እንዳተማላለሱ ሁሉ ጊዜ ቆምዝ ገረ የዘخوره ህዳር ጽዮን حزي ደሞ ሰላም ንሽተይ ዳና ቆይፉ ነይሩ ብጣዕም ኸፊና ነይሩ ቆምዚና መጽና ከይነخبر ክልተ ዓመት ዓጽና ጸኒሕና ብጣዕም ኸፊና ነይሩ حزي ደሞ ናፍት ሰላም ናብሩ ተመልሱ ናውዚ ብምብቃዕና ብጣዕም ደስ ይልኒ نخل جزء كم زجير دحر حزي ملء سلام جير زجاجر دم مبرهن توتسين ملء جيرا نقلت على عمت كم زجيرا حقوق سبب بلادهم مختز نحنا خنمت دسي لنا السلام كم زي مركو دمه كل حزب دسي زولو دسي لنا نحنا قناي الحزب الدساوى زلوا قناي نحنا يكون تخالي يكون دسي زولو بتعمي دس لزولو ونمسانح مسانعين مثلا أنا حزي مس أو زلوا مسمحاري كنا مسكالي بهري كنا أي تسبسيب مسي حق زروا دس يلنا وعليتي نقلت على عمتكم دينا تسبسيب نحن متقدمو سلامنا تحليو
قصالነት ዘለዎ ኸውን ሰላምና እግዚአብሔር ክሕግዘና ታወተጽን ክትሕግዘና ደስ ይብለኒ ሰላም ተጽንሕና ሰላም ጽንሕና ድሕሪት ተፈጢሩ ዝነበረ ኩናት ካብ ዝተፈላለዩ ከባቢታት ተጓዒዞም በዓል ሕዳር ጽዮን ምብዓል ምብቃዕም ሕጉሳት በዓል ተረኸቡ ሰዓብቲ እምነት ክርስትና ተዛሪቦም እቲ በዓል ሃይማኖታዊ ትሕዝቱ ሒዙ ንክኽበር ኩሉ ብጽሕቱ ክጻወት ድማ እቶም አጋይሽ ተላቢም ኣሎም ሕዚ እውን ኣባደመቀ ከአዲስ አበባ የመጽ አስካለ ገብረየሱስ ይባል እግዚአብሔር ካውዝ ሁሉ ጸባብ አውጪና እዚ ሁሉ መዓት ሪና ነዚ ዘጉሕልና ፈጣሪ መቤቴ ማርያም ተመስገን ንብክብል ይፈቱ እና ሰላም እንተ ኮይኑ አበርህ ውዕል ፈቃድ ሌልያ መጽ ያለሁ እግዚአብሔር ነዚ ብርሃን ዘርኤና ተመስገን ክብል ይፈቱ ወልዳይ መለስ ይባል ካብ ደጋ 5 የመጽ ምንጽይ ከዓያው ብጣዕሚ ዝሕጉስ ድሕሪ 15 ዓመት የመጽ ያመየታችን እዚ ብርሃን እዚ ርኢና ምስ ደቅና ምስ ሕዋትና ተሓዋስና ዝሪ ከርኤና هلو ሜታችን ኃይል ዝለለዎ ምዃኑ ዓቢ ዘርኤካ ነገር እዚ ማለት እዩ ስለዚህ የዝታይ ተመስገንና ንብሎ ዲያቆን ባል ዝመጸ ሁሉ ካብ ርእሰ አድባራት ወገዳማት አክሱም ጽዮን ደብረማዊ ቅዱስ ሚካኤል ቤተ ክርስቲያን ሕዚ ዝስራሕ ዘሎ ቀደማ አቦታትና ካብ ጥንት ጀሚሮም ከምቲ ዝነጉርና ናብዚ ቅድስት ከተማ አክሱም ከኣቱን ከለው በርባዕቲው አንፈት ጫማዎም አውጥዮም ንጉስ ድማ ኣብ ፈረሱ እንድሕር ነይሩ ካብ ፈረሱ ውርድ ኢሉ ክላሽኑ ጥይቱ ዝሓዘ ሰብ ድማ ናብዚ ቦታ እዚ ክመጽን ከሎ ክላሽኑ ታሕቲ ኣዘቕዚቁ ዝኣትወሉ ዝነበረ እዩ ሎማዓንቲ በርባዕቲው አንፈታት ማለት ውነይ ጋማ ዝበሃል በአንፈት ሰሜን ድማ ቅዱስ ያሬድ ማይኪራህ በዝኔናዮ አንፈት መብራቅ ድማ ዳዕሮ ምሽላም ዝበሃል ብደቡብ ድማ ዓረቂቲ ኣብ ዝበሃል ቦታ ኣሕዋትና ኩሎም ርእሰ አድባራት ወገዳማት አክሱም ጽዮን ቤት ትምህርቲ ሰንበት ምስ ዝምልከቶም አካላት እንዳተሓዋወሩ ጋሻታት እንኳ ዓብድሓና መጻኹም ኢሎም ከምቲ ጎይታናን መድሓኒትናን ኢየሱስ ክርስቶስ እግረ አርዳኢሁ ሓጸበ ኮኖሙ አበ ወእመ ወመሃሮሙ ጥበበ ናይ ደቀ መዛሙርቱ እግረ ሓጸበ ክንደቦ ክንድ አዶ ድማ ኮኖም ጥበብ እውን ከም ዝበለና ልክ እዞም እግረ ምሕጻብ እዚ ትሕትና ፍቅሪ መግለጺ እሞ እንኳ ብሰላም መጻኹም ዓመትና ዓመት ድማ እግዚአብሔር አምላክ ሰላም የቆረና እንዳበልና ንርከብ ማለት እዩ ሰላማዊት ባህል ከመላቀላ ያደዚ አዛውስ ይከር ለመጀመሪያ ጊዜ ይሁን ምዝልና ባረኩና ላውስ መብቃዕና በጣም ይያስተስቲ በዓላት እዚ ጸኒሕና እዩ ሕዝቡን ህጽሊ ማለት እዩ ብጣዕሚ ደስ ልብል በረከት ክትካፈሉ ነኩም ተባሂልና ካብ መኪና ኢና ወሪድና ብምሕጻብዩ ተቀቢሎምና ነየው ብጣዕሚ ደስ ልብል ብጣዕሚ ደስ አለኝ ዓይ ጸገም ስለ ዝነበረና ዓይ ጸገም ሓሊፍና ግን ናብዚ ዝዓበየ ነገር ክንሓልፍ ካልኣይ ከዓ ህዝብና ያው ቱሪዝም ዘሎ ካሊ ናይ ወጻኢ ድሪታት ገለዲ ዓቢ ሓገዝ ስለ ዘሎ ዝድሪት እዚ ወይ ከዓ እዚ ዓባዓል እዚ ካብዚ ዝበለጸ ክጽለልና ትምኒት ኣለና ማለት እዩ ብጣዕሚ ደስ ይብል ከምዚ ጽብኹ ነይራ እውነትም ብጣዕሚ ደስ ይብል ብጣዕሚ እዩ ደስ ይልኒ ዘጉሕልና ፈጣሪ ተመስገን ንፈጣሪ ሕና ያው ደቅና ሲኢና እቲ ተሪፉ ዘሎ ሰብ ግን ዝብርሃን ይርኢ ማለት እዩ ዝጸጋ ይርኢና ማለት እዩ እዚ መጨረሻው ነቲ ዝሓለፈ ያክል ኢሉ ድሕሪ ህዚ ሰላም ናይ ትግራይ ከርኤና ፈቃድ ይሁን እግዚአብሔር ሜታችን ፈቃዳት ይሁን ማለት እዩ ንዝመጸና ጸላኢ ኩልና ተሓባቢርና ኣብ ማእኸልና ጸላኣትዮም ከይሕሙስና ባዕልና ንባዕልና ተሓጋግዝና ተዋሂድና ኣብ ባዕልና ሕስድና ከይርአና ኣብ ባዕልና ጭክነት ከይርአና ንንባዕልና ከይተጨኻኸና ጸላእትና ብጎና ኣትዮም እንታይ ገይሮም ከም ዘጥቅዑና ፈሊጥና ዓድና ባዕልና ክንሕሉ ክንከለለና ሓደ ክንከውን ኣለና ሓደ ተዘይኮይና ሁሉ ውድቀት እዩ ንህዝቢ ትግራይ ጸልማትካ ገሊሁ እንኳን ናዛ በዓልቲ እዚኣ በጻሕካ ክብል ይፈቱ ይቕኒየለይ
معت بهر سبات مخبارو أب منجو هزبتات زلو استفلاليو بهالتات مفلات زلو وجام زل عالم خانو تحبيرهم أب ملا إثيوبيا زركبو هافتا توريزم تاريخ بهلن أب معت بهر سبات قولهم كمزر أيودو ما يقلت ما قدلاو الدرجة زي سنادتو تابتاب ملو برهان قرماي ኢትዮጵያዊነት ኣብ ጽኑዕ መትከል ዝተሃነጸ ክቡር መንነት እዩ ነዝውን ምእንቲ ሃገሮም ብዙሓት ክሳብ መስዋዕት ህይወት ከፊሎም ሃገሮም አጽኒሖም እዮም ንኢትዮጵያውያን ሃገር ማለት ብዙሕ ትርጉም ኣለዎ ብምዃኑ እውን መብዛሕትኦም ትርጉም ኢትዮጵያዊነት ዝኸበረ መንነት ወነ ኹርዓት እናበሉ ይገልጽዎ ኣብ ኢትዮጵያ ናይ እከለ እዮም ዘይባሃሉ ብዙሓት ጀግንነታት ተፈጺሞም እዮም ሃገር እንትጸንዕ ብሓባራዊ ሓድነት ዝበሉ ብፍልሊ ባህሎም ደሚቆም ኣብ ትሕቲ ዋርካ ሃገሮም ኣለዉ ኢትዮጵያዊነት ብቋንቋ ብባህሊ በሃገራዊ አልባሳት ኣብ ውሽጥ ፍልሊ ዘደን መዓልት ብሄረሰባት ምኽባሩ ድማ ንምልዋጥ ባህሊ ዘለው ግደ ልዑል ምዃኑውን ይግለጽ መበል 18 መዓልት ብሄረሰባትን ህዝብታትን ዝኽበረላ ዋና ከተማ ክልል ሶማሌ ጅግጅጋ እዞም ኣብ ውሽጥ ፍልሊ ሓድነትን ጽባቕን ዝረኣየሎም ባህላዊ ክብርታት ብድሙቕ ክረኣየላ እዩ ተባሂሉውን أب كتما مقالة زركبو تمزابلتي بعلم لخلقست تكالات زوهابهم زنبر حاجز مقراء صعبو أخول سب أو رديئتين ركم زلنا خبلو رئيتو أم نئيتي فقاليتو أم تمزابلتي زلا أم مفتحي زرخبلو بايتان مفتار تزكاد زرلو مسرح سلماو خيدي بزات أمام الملكعو كغدس اللي قباد ما تباهيلهم قوساي قبركيدان ناسانا ديبو أب كتما مقالة كفل كتما عيدر أب معقوبي زركبو تمزابلتي بلغستي تكالات زمص زنبر رديت مقراصو صعيبو اخول سباو حاجز اين ركبن زلنا كبلو ريتوم نتلفزيون اثيوبيا هيبومالو كاوستوسن اخلون قدم نبها ونيرنا حجيغن دارغانا 9 ورح غيرنا لنا طلالا ناي رديت حاجز ايتوهابنان بزي كازي ناي دبل اف ايتوهابنان 9 ورح غيرنا لنا مالتي كاو نحنا بخمين ناورك بهالتلو كاب منغستي استوسن عفون تدقيمو استوسن عفون بخيلو توهيبنا نيرنا كاو بناي اوروميا زمصه حاجزو عفون نيران استوسن اين بقع يكونن 4 كيلو 5 كيلو يزوهاب نسنون توهيبنا نيرنا كاو ملش منم نحنا ابزي زلس برديات سلازي محدر زلو لمينو ديو كاب بيتسبب بيلو ديو بهم يز محدر امبر بتعمي اب حما كنتاتي زلو تنوع علوس او عامت او 8 ورحي او 9 ورحي اسكاب حزي بمخنيات تسارق دو طفي ايده بزبل مخنياتات تحتخطخ اسكاب حدي 8 ورحني انا حزي حاجز بحال ناي مودي سيديو ناي سامناريو ناي فافاريو ناي زخون يكون ነገር بزي መንግስታዊ ድርጅት አብዛ ሐለፈ ኮቦርታ ንጻፍ ምጥራህ ተሆናለን እርዳታ ይባል ካፍቲ አብ ምትሕባር ናይ መንግስት ትግራይ ግን ቁሩ ሕዲዩ 3 ወር ሕዲዩ ቁሩ ይበና ካብ ገበራትሊ ካብ ገለብ رديت يلي أقاريت إنه درجة عمت ناس خوينو مالتيو أب كفلة كتما عيدر كي إلى محبرة وتساتفون تربحنة حبرة سب عشنا في جبرك زابير أبتا كفلة كتما تكالات إمنت أوشتن أب وزان زلو عميات حبابيرا نتمزابلتي زي تفلالي سب أو حاجز نمبزح كم زركبوا قليس أميم أمنت أب أرثوذكس هذا بيت كريستيان توصينا كله زمص حاجز ياونا اي ديبتات يمرحاين كل غزي همو انتم ناي مسلم محبرسبنا توصيدناون بفلاي ناي مسلم زلو شريعه بيت صحفتون بغنزاو حاجز كاب ناي وصاي نالمونو ياونا وانا يسدو نحناون مستوم صقومات نرخبنا كحجز يغورو اي مالتي
ብፍላይ ዘን ክምስገና ዓብይ ክሳብ ከዚ ምቁራፅ ዘይብለን ድማ ተን ወንጌላውያን ቤተ ክርስቲያናት ቱን ክሳብ ዛኸዚ ሰዓት ጀሚሩ ካብ ውሽጥን ካብ ደገን እናተሓባበራ ያው ንማሕበረሰቡን ክኢለን ተመሳሳሊ እውን ነተመዛልቱ እውን ክኢለን እየን ዝኸደኦ ዘለዋ እዚ ካበይ ዝመፀ እዩ ታይና እምነት እውን ሓደ ኣሎ ትባህል እውን ኣሎ ከምኡት ናይ ምትሕባር ናይ መንግስቲ እውን ኣሎ ኣማኻሪ ማሕበራዊ ጉዳያትን ተረባሕነት ሕብረተሰብን ከንቲባ ከተማ ከም ዝብልዎ ድማ ኣብ ከተማ መቐለ ዝርከቡ ተመዛበልቲ ሰብኣዊ ሓገዝ ክረኽቡ ዝካየዱ ጻዕርታት እናቐጸሉ እዮም ብክልላትን ብመንግስቲ ፌደራልን ዝተለኣኸ ቀረብ ሰብኣዊ ረድኤት ድማ ከም መርኣያ ይጠቕሱ እዚ እንትኾነ እውን ብመንፅር እቲ ዘሎ በዝሒ ደላይ ሓገዝ ዜጋ ሕፅረትን ጸገም ተበጻሕነትን ከም ዝርአ ኣልዒሎም እዮም ብፍላይ ብዓለም ለኸ ለገስቲ ትካላት ዝወሃብ ዝነበረ ረድኤት ምቁራፁ ዝለዓለ ጸገም ከም ዘስዓበ የዘኻኽሩ ሓገዝ ኩነታት ብጣዕሚ ድኹም እዩ ብጣዕሚ ድማ ጠጠው ኢሉ እውን ይዘሎ እስካብ ሕዚ ማለት እዩ ሕዚ እዚ ንምፍታሕ ታይድ ስጉም ተወሲዱ ዝብል ሓሳብ ክለዓል ይኽእል እዩ ክልል ትናይ ሽግግር መንግስትናን ትናይ ፌደራል መንግስትን ብክልቲኦም እናተናው ተወሰነ ሓገዛት ገይሮም እዮም ንኣብነት ንተመዛበልቲ ካብ ኦሮሚያ ክልል ተሓዊሩ ምጽ መንግስቲ ፌደራል መንግስትና ክልል ናና እውን ሊኽዩ ካብ ደው ክልል እውን ማለት መጠኑ ዋላ ውሕድ ይኹን ተሓገዝ ተገይሩ እዩ ፌደራል መንግስትን ዋዕሉ እውን ናይ ሓደ ወርሒ ኣብዛ ናይ ሒዝናያ ዘለና እዛ ናይ መስከረም ወርሒ ናይ ሓደ ወርሒ ዝኾን ንተመዛበልቲ ንኩሎም ፌደራል መንግስቲ ሸፊነልና እዩ ማለት እዩ ስለዚ ክልቲኦም መንግስታት እናተናው ዝሕግዙና ነገራት ኣሎ እዩ ግን ምስቲ ናይ ጸገም ኩነታት ትሪኦ ተለኻ ግን እቲ ዝወሃብ ዘሎ መፍትሒ ብጣዕሚ ድሮት እዩ ውሱን እዩ ማለት እዩ ተመዛበልቲ ዘጋ ክፍታሕ ዝኽእል እቲ ተጀሚሩ ዘሎ ሰላማዊ ከይዲ ኣበርቲዕኻ ምቕጻል እንተተኻኢሉ ዝብል ሓሳብ ወሲኾም ኣለዉ ኣማኻሪ ማሕበራዊ ጉዳያት ከንቲባ ከተማ መቐለ ኣይተ ጌቱ ሃይሉ እዚ ናይ ንጸገም ንምፍታሕ ግዝያዊ ምምሕዳር ትግራይን ፌደራል መንግስትን ብቲ ጀሚሮሞ ዘለው ርክብ ኣስጢሞም ምቕጻል እያ ኣስጢምካ ምቕጻል እያ ክትኾን ትኽእል ርክብካ ተሰጢሙ ክትማየጥ ኢኻ ሓሳብን ሓሳብ ክትለዋወጥ ኢኻ ክትተሓጋገዝ ኢኻ ክትደጋገፍ ኢኻ ስለዚ ንሓደ ክልል ዝህልዎ ጸገም መን ክፈትሕ ዝኽእል ሓደ ክልል ክፈትሕ ዝኽእል ብኸመይ ገይሩ እንተተራዳድዩ እንተተናዩ ማለት እዩ ስለዚ ንህዝቢ ኢልካ እውን ክትናዩ ኢኻ ኢትዮጵያ ምስ ኦስትሪያን ቼክ ሪፐብሊክን ኣብ ክልቲኣዊ ጉዳያት ተድሂባ ዝገበረቶም ልዝባት ዕውታት ምንባሮም ተገሊጾም ኣብ ሰሙን እዚ ብቀዳማይ ሚኒስተር ኣብይ ኣሕመድ ዝተመርሐ ጉጅለ ልኡኽ ላዕለዎት ሓለፍቲ ስራሕ መንግስቲ ሪፐብሊክን መምርሑ ዝዝከር እዩ በዚ ድማ ኢትዮጵያ ምስተን ሃገራት ዝገበረቶ ጥንኩር ክልቲኣዊ ምሕዝነት ዝሃገር ዕውታት ዲፕሎማስያዊ ዕማማት ተዓሚ ምህላዋ መርኣያ እዮም ብፍላይ ኢንቨስትመንት ቱሪዝምን ኣብ ምጥንኻር ርክብ ህዝቢ ምስ ህዝቢ ጽቡቓት ስራሕቲ ከም ዝተሰርሑ ድማ ይግለጽ ጌታቸው ዓለሙ ብዚ ጉዳይ ዝርዝር ሒዙሎም ኣብዚ ሰሙን እዚ ኣብ ጉባኤ ልምዓት ኢንዱስትሪ ውድብ ሕብራት መንግስታት ብክብሪ እንግዶት ዝተረኸቡ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ኣብ ዝሓለፉ 5 ዓመታት ዝዓመመት ዕዱማት ተቕሪቦም እዮም ብፍላይ ድማ ኣብ ምምሕያሽ ማዕቐፍ ፖሊሲ እቲ ማክሮ ቁጠባ ዘላቒ ንክኸውንን ኢንቨስትመንት ንምስሓብ ዘኽእሉ ባይታታት ምፍጣሮምን እቶም ቀዳማይ ሚኒስትር ምንድኦም ሓላፊት ፕሬስ ሴክሬታርያት ቤት ጽሕፈት ቀዳማይ ሚኒስትር ቢለኔ ስዩም ይገልጻ አምስቱ ዋና ምሰሶዎች ኣብ ሓሙሽቶም ቀንዲ ዓምድታት ኣብ ማክሮ ቁጠባ ሃገር በቀል ሪፎርም አጀንዳ መሰረትን ቀንድን ዝኾኑ ኣብ ማኑፋክቸሪንግ እንታይ ዓይነታት ስራሕቲ ከም ዝስርሑ ኣብ ሕርሻ ኣብ አይሲቲ ኣብ ማዕድንን ኣብ ቱሪዝምን ምጸቶም ዘላ ምዕባለታት ከካፍሉ ኽኢሎም እዮም መበል ካልኣይ ዘለዕልዎ ነገር ኢትዮጵያ ኣብ ሓምለዋይ ልምዓት ኢንዱስትሪ ተኮር ዝኾኑ ስራሕቲ ንምስራሕ ትጓዓዙ ዘላ ርሕቀት ብፍላይ ድማ ምስ ተሓዳሲ ሓይሊ ተተሓሒዙ ኣብዚ ሃገር ዘሎ ኢንዱስትሪላይዜሽን ከይዲ ኣብ ሓምለዋይ ተኮር መንፈስ ምዃኑን ፖሊሲ እውን ተሓቂፉ ይኸይድ ምህላው ኣድሂቦምሉ እዮም ኢትዮጵያ ናብ ቬና ኦስትሪያን ቼክ ሪፐብሊክን ዝገበረቶም ጉዕዞታት እዚ ሃገር ምስተን ሃገራት ዘለዋ ዲፕሎማስያዊ ርክብ ክብ ከም ዘበለት ግለጽ ብፍላይ ኢትዮጵያ
ኣብ ሓምለዋይ ልምዓት ዝተመስረተ ኣቅርቦት ሓይሊ ንምምሕያሽን ሕርሻ ማእኸል ዝገበረ ዝተዋደደ ኢንዱስትሪ ተስፋሕፍሕ ምህላዋን ኣብቲ መድረኽ ብቀዳማይ ሚኒስትር አብይ አሕመድ አቢላ መቅራባ ሚኒስትር ግልጋሎት ኮሙኒኬሽን ዶክተር ለገሰ ቱሉ ይገልጹ። የግብርናን ማዕከል ያደረገ ሕርሻ ማእኸል ዝገበረ ዝተዋደደ ልምዓት ኢንዱስትሪ ኣብ ምርግጋጽ ልዑል ስራሕቲ ሰሪሕን እየን ካብ ሞንጎ ዝበሃላ ሃገራት ኢትዮጵያ ተጸራሒት እያ። ብመንጽር እዚ እቲ ትካል ልዑል ኣፍልጦ ሂቡ እዩ። ናውን ኣብዚ ቦታ ብፍሉይ እንግዶት ተረኺቦም ተሞክሮ ኢትዮጵያ ዘቕረቡ ምስ እዚ ተተሓይዙ እዩ። ትካል ልምዓት ኢንዱስትሪ ውድብ ሕቡራት መንግስታት ሓዊሱ ዝማዕበላ ሃገራት ኢትዮጵያ ንዝጀመረቶ ቁጠባዊ ምምሕያሽ ኩለ መዳያዊ ድጋፍ ንኽገብሩ ምሕታቶም እውን እቶም ሚኒስትር የልዕሉ። እሳቸው ኢትዮጵያ የጀመረችውን ንሶም ኢትዮጵያ ዝጀመረቶ ጉዕዞ ልምዓት ንምቅልጣፍ ዝማዕበላ ሃገራት ብፋይናንስ ብቴክኖሎጂን ብስግግር ፍልጠትን ቅድሚ ሕዚ ገብርዎ ካብ ዝነበሩ ድጋፍ ብዝበለጸ ንኸጠናኽሩ ከም ትካል ልምዓት ውድብ ሕቡራት መንግስታት ዝበሉ ብዝተፈላለዩ መልክዑ ድጋፍ ዝገብሩ ዓለም ለኻውያን ትካላት ድማ ነዚ ድጋፎም ኣጠናኺሮም ኢትዮጵያ ናብ ዝሓሰበቶ ጉዕዞ ምዕባልን ክትምርሕ ጻውዒቶም ኣቕሪቦም እዮም ኢልካ ምውሳድ እውን ይከኣል እዩ። ብሓፈሻ ኢትዮጵያ ምስ ሃገራት ኦስትሪያን ቼክ ሪፐብሊክን ዝነበራ ርክብ ዕውት ምንባሩን በዚ ድማ ኣብ ዓውዲ ቱሪዝም ኣብ ሓለዋ ሓድጊ ኣብ ምርምርን ተሓባቢርካ ምስራሕ ኣብ ዝከኣለሎምን ጉዳያት ምዝታዮም ሚኒስትር ዴኤታ ግልጋሎት ኮሙኒኬሽን መንግስቲ ወይዘሮ ሰላማዊት ካሳም ገል በቼክ ሪፐብሊክ በይፋዊ የስራ ጉብኝት የተገኙት በዋና ከተማ ፕራግ የተገኙት ጠቅላይ ሚኒስትር ዶክተር አብይ አህመድ ንዕላው ዑደት ስራሕ ኣብ ዋና ከተማ ቼክ ሪፐብሊክ ፕራግ ዝተረኸቡ ቀዳማይ ሚኒስትር ዶክተር አብይ አህመድ በዋናነት ብፍላይ ኣብ መንጎ ክልቲአን ሃገራት ኣብ ዝተፈላለዩ እዋናት እናተጠናኸረ ዝመጸ ዲፕሎማሲያዊ ርክብ ናብ ዝሓሸ ብርኪ ልዕል ንምባል ዘኽእሉ ብዙሓት ስራሕቲ ዘሳለጥሉ ግዜ ነይሩ። ኣብ ጸኒሒቶም ብወገን ቼክ ሪፐብሊክ 6 ቀንዲ ሃገራት ምትሕባር ልምዓት ብዝብል ካብ ዘቐመጠተን ሃገራት መንጎ ኢትዮጵያ ሓንቲ ምዃና ኣልዒሎም እዮም ቀዳማይ ሚኒስትር ሃገር ዝኾኑ ፒተር ፊያላ። በዚ መሰረት ክልቲአን ሃገራት ክትሓበራሉ እየን ተባሂሉ ካብ ዝተጸርሑ ዘፈራት ዘፈር ቱሪዝም ሓለዋ ሓድግን ምርምርን ዝጥቀሱ እዮም። ዜና ዳጋም ኣብ ክልል ትግራይ ዝዓሰለ ሰላም ዓውደ ቱሪዝም ንቕንቃሕ ምዕሩይ ኩነታት ምፍጣሩ ተገሊጾም። ኣብ ክልል ትግራይ ጊዜያዊ ምሕዳር ቤት ጽሕፈት ባህልን ቱሪዝምን ከተማ ኣክሱም ኣተሓባሪ ዑደተኛታት ውሽጢ ዓዲ ኣይተኪዱ ተጠምቀ ንግልጋሎት ዜና ኢትዮጵያ ከም ዝበልዎ ሰላም ብምዕሳሉ ርክባት ንምፍጣርን ምጥንኻርን ኣኺሉ ኢሎም። ኣብቲ ከባቢ ዝዓሰለ ሰላም ሰባት ካብ ዝተፈላለዩ ክልላት ሃገር መጺኦም ነቲ በዓል ካብ ምኽባር ሓሊፉ ታሪኻውን ባህላውን ቦታታት መስሕብ ንምንቃሕ ምዕሩይ ኩነታት ምፍጣሩ ረድዮም። እቲ ቤት ጽሕፈት ኣብ ኣክሱምን ከባቢኣን ዘለዉ ቅርስታት ንቱሪስት ክፍቲ ኮይኖም እንዳተገብነዩ ምዃኖም እውን እቶም ኣተሓባሪ ከም ኣብነት ጸሪሖም። ካብ መንጎ ዑደተኛታት ውሽጢ ሜሮን ኣስራት ኣብ ዝሃበቶ ርእቶ ሳላ ሰላም በዓል ንግሲ ጽዮን ማርያም ከኽብር ክኢለ ኢላ። ኣብቲ ከባቢ ሰላም ብምዕሳሉ በዓል ምኽባርን ቅርስታት ምጉብናይን መጽእ ኣለኹ ብምባል ርእቶ ዝሃበ ድማ መንእሰይ ትንሳኤ ኣለም እዮም። ሓድግታት ንምጉብናይን በዓልን ካብ ዝተፈላለዩ ከባብታት ሃገር ዝመጹ ኢትዮጵያውያን ብምርካቦም ድማ ተሓጓዝ ከም ዝተሰምዑ ሓቢሮም። ዩኒቨርሲታት ኣክሱምን መቐለን እውን በዓላት ክብርታትን ሓድግታትን ብዝምልከት መጽናዕታዊ ጽሑፋት ኣቕሪቦም እዮም። ኣብ ከተማ ኣክሱም መድረኽ ዘተ ተሳሊጡ እዮም። ዓመታዊ በዓል ሕዳር ጽዮን ሎሚ እናተበዓለ እንትኸውን ብተወሳኺ ድማ ናይ ጎዳና ምርኢትን ዓውደ ርእይ ስእሊ እውን ተኸፊቱ እዮም። ጦር እስራኤል ኣብ ጋዛ ዳግማይ ወታደራዊ ወፍሪ ምጅማሩ ስዒቡ ውሽጢ 3 ሰዓታት ጥራሕ ብዝፈጸሞ መጥቃዕቲ ኣየር 32 ፍልስጤማውያን መቕታሎም ተገሊጾም። ኣብ መንጎ እስራኤልን ሃማስን ዝተበጽሐ ጊዜያዊ ጠጠው ምባል ተኽሲ ምብቅዑ ስዒቡ እስራኤል ኣብ ጋዛ ወታደራዊ ወፍሪ ዳግማይ ምጅማር ኣፍሊጣ ኣላ። ጠጠው ምባል ተኽሲ ምብቅዑ ስዒቡ እስራኤል ኣብ ውሽጢ ሰዓታት ብዝፈጸመቶ መጥቃዕቲ ኣየር 32 ፍልስጤማውያን መቕታሎም ሚኒስትር ጥዕና ጋዛ ኣፍሊጦም። ሃማስ ኣካለት ስምምዕነት ዝኾነ ብሰሜን ዳድ ንኻቱ ክፈቅድ እኳ እንተነበሮ እስራኤል ብምኽልካላ ስምምዕነት ጥሒሳ ምባሉ ተሓቢሮም። እስራኤል ብወገና ሃማስ ተወሰኽቲ ዝተዓገቱ ዜጋታት ንምልቃቕ ፈቃደኛ ብዘይምዃኑ እቲ ስምምዕነት ተጣሒሱ እዩ ምባላ ቢቢሲ ጸብጺቦም። ቀጺሎም ጸብጻባ ስፖርት እዮም ናባህም ከብሉ ፍጹም ካስኻ ኣርበልኩም እዮም።
كما يصنح كرات ملكتي زينا سبورتي يقصل أب شارشاي سمون بيت كينج بريمير ليج إثيوبيا لومي أب ساعة تشعة جميرو أب مونغو إثيوبيا مدن مشال انستخايد صوتا بعوت غانتا مشال حدن بعدو تزازيمو أبيل نقاش دمان انكو شتو عوت مشال بمبل 14 دقيقة مزقيبو لهم أب صوتا مكافل غانتا قروم حاقوس بالسرحو جيجا أب مبل 7 دقيقة بقيح كاردي كميدا خوز قيليم تمالي أب زتسالتو أكال زسومون أب زخون قطمات دمان فاسيل كنما نهامبورچو درامي سلسن بادو كتسعر كلام صوتا كتما دريداوان ولايتا دچان مع حدا تزازيمين نصدقا بيت كينج بريمير ليج إثيوبيا قدوس جورجيس ب10 3 نطب تتمرحو مچال بمعر نطبي ببزح شتو تبليص خالئتي فاسيل كنما دما ب10 2 نطبي سالسيت خوينن الله ناب صبصبات سبورت وصاين تنسغر دما بغطمات مدب اوروبا ليج ليفربول ن اوسترياويت غانتا لاس 4 ባዶ بزخونه سفي حفلالاي سيرام ابصوتا كوديغاكو خلت شتوتات تمزغب ديازن محمد صلاحن نتن سرفا شتوتات بصوتا نفصم قلعن امزغبو منيم لويس دياز دما دحر ورتنا حسن فلما وانا بستاديوم انفيلد كوسون مرببنا راخيبلهم كاب مدب حمشته 10 زلوا ليفربول كاب مدبا قديمام بلافاون ارغاغيصالام مرح مدب حدا زخونت ويستام يونايتد بانكوشي توسوسيك من سربياويت غانتا باكا توبولا حدن بادون تتصر برايتون من اتينس راكو زيست نستروم غرازن سبورتينج براغو من ريال بيتسن ون بتمسسال وصيت راتيانين كمودما مارسي اكس امستردام 4-3 كتسر كلا بيري امريك اوبوميانغ 3 شطرات ومزغاب هاتريك سرح فيلين فريغبورغ من اولمبياكوس حفلالاي راتي علام فياريال ني باناتيناكوس سلستن خلته ريل لماكابي هايفا سلستن بادو كسرا خلوام اتلانتا مس سبورتينغن رينجرز مس اريس ليما سلندما مع حدن حدا تفلالينين تولسن سنت جيلوي سنزكايدو صوتا بزيشتو تزازيملهم might still break for him Lawal had to be careful سريت عليان لو مشت تجمر الربع غدلنا حمشته يوفنتوس كاب ميدا وصاي كرات ملكت على زينا سبورت بزي فصم سلام مزامو قندنا بتاسينا قدماي منستر دكتور ابي احمد مس قدماي منستر بلجيم الكسندر ديكرو تزاتيوم ሃይማኖታው በዓል ሕዳር ጽዮን 2010 ዓመተ ምህረት ብድሙቕ አገባብ ተኸቢሮም ካብውፃይ ጦር እስራኤል ኣብ ጋዛ ዳግማዊ ወታደራዊ ወፍሪ ምጅማሩ ስዒቡ ውሽጢ 3 ሰዓታት ጥራሕ ዝፈጸሞ መጥቃዕቲ ኣየር 32 ፍልስጤማውያን መቕታሎም ተገልጾም زيناتات بيزنس سبورتن زكاة علتها ومعد زينات خلنا مرحبا نادريك بري حبيركم زانيحة سنة